سلام كبرات تخطاتلتنا مدب هيلان تايمس كما يتخونو انبقر نايلومي ارستنا حاتسير ليلا مس ديمقراسي زبل كخوني كساف تصامي مدبنا مسانا تصلحو بمقصال نزا چانلنا حدشت زخونكم سبات شير لايك سبسكرايب بمقبار ام معلتاوي زرقحو مدباتنا تساتفتنا خدكونو بخبر نعدمكم بمقصال نابتدي سعب تحسو خنبلكم حاتسير ليلا مس ديمقراسي ديمقراسي زبل قال كاب ناي غريخ ستوسد قال كوينو ترغمو دما دين مالت حزب كخون كلو كراس دما منغست مالت ايو حزب زحاريو ممحدار وي سلطان بمنغست زمرح هاجر مالت ايو حفشاو ترغمو دما حزباو ممحدار كنبلو نخل مالت ايو ديمقراسي نابز حجي بتصحو زلو درجه قدمي مبصحو وي اذا حجي حزبو زلو قرصي قدمي محازو ناشحات عامتات كتعتخايدلو ايو انتو خونا جن كل حزب عالم زساما معلو هذا عينت مجلسي عيترخبولون مخنياتو دما ديمقراسي كل جزء قصالن معبالن تلواواتن بمخانو ايو يكون انبر كل سب زساما معلو نطبطات አለዎ ገላ አብነት ንምጥቃስ ናይ ወዲ ሰብ ማዕርነት መሰል ናጻ ኮንካ ሪኢቶኻ መሃብ ሓሳብ ናይ ምግላጽ ናጽነት ኩሉ ሰብ ኣብ ቅድሚ ሕጊ ሓደ ምዃንን ናጻ ምርጫ ምክያድን ወዘተን ዝብሉ እዮም ኣነ ብውልቀይ ዘይሳማ ማዓላ መሰል ትብል ቃል እያ መሰል ትብል ቃል كل سب معلتاوي منقسقاساتو زጥቀመላ ቃል እያ መሰለይ እዩ መሰላ እንድዩ መሰሉ እዩ መሰሎም እንድዩ መሰለን እንድዩ ኣብ ኩሉ ክፋላት ዓለም ነዛ መሰል ትብል ቃል ተጠቂሞም ጉቦኦም ዝሓቱላን ዝካትዑላን መከላኸሊ ህይወቶም ኮይና ትስምዖም ንምዃኑ ወዲ ሰብ መሰል ዝበሃል ኣመር ካበይ ዘምጽኦ እዩ ኣለዎ ድዩኸ መን ዝሃቦ ዝብል ሕቶታት እንታልዕልና برقص مسل بتي حيالتونن زبل مرداتا ايو زلنا مغنياتو ودي سب بتنتي ابرخاتات چاكاتاتن كنبر كلون نحار حدود ما كم اراويت كبالع كلون اتي بحيلو نخلو زسنفا سب وي گوجليو مسل زبال امر كفترن كگلگللون زخاله نايمن مسل ناي بعلو مسل اتي نفسو مسل زهابا سب وي گوجله ملكوتاوي حيلي سلازلوني مانم كيتن كفني يبل نيرو شامان زبهالو مرحتي ماريتاوي هايمانوت دما ربحا سلاز نبرم اتي مرحي كاب املاخ تقبلو ملوء ناي منبارن مقبارن مزرافن مئسارن مقتالن مسل كم زلوهم غيروم نهزبي يؤمنو نيروم بازن كندزن دما اتي بعال سلطانن اتوم كاناتون نتي هزبي كم زيناتون بمرأي كم انسسا زبيت غيروم يمرحو نيروم ابزي غزيزي اتحيزو دما نقص زبل أمر أب مدرز جمرة ولدنا دما بتي نقص ذهبوا مسانة قيدهم إيهم زخودو نيرهم سماي أي حرس نقص أي كسس زبل مثل كابو زنابقس إيو نقص حيلو تتكيمو بخوفو كارت اندا أغفلا زنابر إيو نقصنوتو خاء كاب ولدونا ولدو اندا ساقا غري نبر أفترت حيلي دا أمبر مسل زبال نقر زلو أي مسلنن كمز انت قبركم كمز كترخبيهم يبلنا يخون نتي نسو زقبرنا دما كم مسل غيرنا نوستودو جن ايكونن لأبنة ترينا اب 10 كفل زمن اب معرب اوروبا ملكوتاوي حيلي نغستات ديفاين رايت سير زبل اب هايمانوت تمركوسه حساب وي ندفاو حساب نتي اب اوروبا زفصم زنبره انصار حزب عالم قفعي مسرت كوينو نيرو نغوس بأملاخ اتمززه بمخانو زحاتو انتولو اتي ملكوتاوي حيلي دا امبر سبك حاتو ايكئلن زبل نبره حدا كابتوم نزي ندف حساب قلي كي يقودله اتتقامولو مرحي اتي بعصر شوعات كفل زمن زنبره لوي 14 ناتبهاله ناي فرنسا نقوس ايو نسو بدحر ايزو موصو نغستات فرنسا سلطانوم ملكوتاوي مخانو كاب قدس صحفات بمتكاس ابزبوم حفزي بالمكرا اوريدوم اب كل كرنعات عالمون كساب حجي بنقوساوي امرارحا زمحدرا هاجرات اللوا اتمثل زبل امريكا ابو تحاطيو يترف مهناتو ابتي كم انسسا نحد حدوم زبالو علو زنبورو ابتي دك سبات بارايو تباهيلوم اب زيشيت علو زنبورو غزي توم مستو عالتن بلاحتن تمرامرتن مسرتي نايتن هاجرات ايوم ابتي قوام مسل زبل امر اسفيروم اب حنغولومن كسرتنم زقالو ناب ديمقراسي نملس اب ديمقراسياوያን ናጻ ምርጫ ዘለውን ሕብረተሰብ ሓደ ሰብ ነቲ ዝደልዮ ሰልፍን ፖለቲከኛን ይመርጽ ኣብቲ በሃገራውን ዘባውን ከባቢያውን ዝውሰድ ውሳነ እቲ ዝመረጾ ይውከል እቶም ዝበዝሑ ድምጺ ዝረኽቡ ፖለቲከኛታት ወይ
ሰልፍታት ማለት እቶም ኣብቲ ፓርላማ ብዝሕ ዘለዎም ዝያዳ ውሳነታት ይሕልፍ እቶም ወርፁ ፖለቲከኛታት ነቶም መረፅቲ ስለ ዝውክልዎም እቲ ኣገባብ ወካሊ ዲሞክራሲ ይበሃል ወካሊ ዲሞክራሲ ሽሕኳ እቶም ብዙሓን ዝውስኑ እንትኾኑ እቶም ውሕዳት እውን እቶም ብዙሓን ዘይጣሓስ ወይ ዘይርገጽ መሰል ኣለዎም ኣብ ሓደ ዲሞክራሲያዊ ሕብረተሰብ እቲ ስልጣንን ንኻልኦት ብምሕሳብ ሰብኣውያን መሰላት ብምኽባር እዩ ዝዝወር ከምዚ ክበሃል ከሎ ድማ እቶም ዝውስኑ ነቶም ካልኦት ኣረኣእያ ዘለዎም ሰባት ወይ ጉጅለታት ክጭኩንዎም የብሎምን ኣብቲ ሕብረተሰብ ኩሉ ሰብ ነናቱ ሓሳባት ከቐምጥ መሰል እዚ ግን ኣብ ውሕዳት ሃገራት ተዘይኮይኑ ኣብተን ድበዝሓ ሃገራት ኣሎ ኢልካ መደመምታ ክትህብ ኣይከኣልን እቲ ሓፈሻዊ ምርጫ ናይ ሓንቲ ሃገር ብኸመይ መንገዲ ክትመሓደር ከም ዘለዋ ዝጸሉ ወይ ዝገብር ናይ ህዝቢ መሳርሒ እዩ ኣብ ሓንቲ ሃገር ዲሞክራሲ ብዝግብኦ ኣገባብ ምእንቲ ክሰርሕ እቲ ህዝቢ ክነጥፍን ክሳተፍን ይግብኦ ዲሞክራሲ ሓያል ዝኸውን ኩሉ ሰብ ኣብቲ ምርጫ እንተደኣ ተሳቲፉ እዩ ከምኡውን ኣብ ዘይመንግስታውያን ማሕበራት ወይ ምስ ኣዕርኽትኻን ብጾትካን ኣብ ፖለቲካዊ ክትዕ ምክፋል እውን ንዲሞክራሲ ይሐይሎ እዩ ምስ ፖለቲከኛታት ምርኻብ ሓሳባቶም ንምፍላጥ ምስኣቶም ምዝታይን ብዙሓት ተቐማጦ ምስ ዘድምፁ እቲ ዝካየድ ዘሎ ፖለቲካዊ መስርሕ ብዙሕ ህዝቢ ዝደልዩ ምዃኑ ምርግጋጽ ይከኣል ኣብ መስርሕ ዲሞክራሲ ብዙሕ ሰብ ስለ ዘድምጽ ጥራይ ንበይኑ እኹል ኣይኮነን እቲ ኣብ መንጎ ምርጫታት ዝፍጸም ነገራት እውን ንመስርሕ ዲሞክራሲ ኣገዳሲ እዩ ዲሞክራሲ ተኸባቢርካ ንዝካየድ ዘተ ከም ቅድመ ኩነት ይወስዶ ሓሳባት ናይ ካልኦት ምስምማዕን ናትካ ሓሳባት ምግላጽን ዝብል ትሕዝቶ ኣለዎ ኣብ ቁኑዕ ዲሞክራሲ እቲ ነባሪ ህዝቢ ኣካል ናይቲ ሕብረተሰብ ኮይኑ ክስምዖ ኣለዎ ኣብ ሓፈሻዊ ምርጫ ጥራይ ዘይኮነ ኣብ መዓልታዊ ህይወት ማለት ኣብ ቤት ትምህርቲ ኣብ ስራሕ ኣብ ከባቢ ገዛውቶምን ኣብ ስድራ ቤቶምን ጽልዋ ንምፍጣር ክኽእሉ ኣለዎም ምስ ካልኦት ብዛዕባ እንታይነት ዲሞክራሲ ምዝታይ ኣብ ሕብረተሰብ ኣገዳሲ እዩ ዘተደው ምስ ዝብል ዲሞክራሲ ዝበሃል ነገር ኣገዳሲ ከም ዘይኮነ ይሕብር እዚ ከዓ ምልክት ድኽመት ዲሞክራሲ እዩ ሕቶ ዲሞክራሲ ኣብ ዝተለዓለሉ ግዜ ጀሚሩ ብሕማቕን ጽቡቕን ተዘቲሉ እዩ ዲሞክራሲያዊ ስርዓት ቁልጥፉን ውጽኢታውን ከም ዲክታቶራዊ መንግስቲ ብቁልጥፍ ዘይውስን ወይ ስለ ዘይውስንን ዝመስሎም ኣለዉ ኣብ ዝወስዶም ስጉምትታት ውሳኔታት ማዕረ ዲክታቶራዊ ስርዓት ፍጡንን ውጽኢታውን ኣይኮነን ዲሞክራሲ ሰብ ምርጫኡ ንኽፈልጥ ክሰምዕን ክጸቕጠሉን ኣብ ውሳኔታት ድማ ብትሪ ክዛረብን የድሊ ዋላ ኣብ ዲሞክራሲያውያን መንግስታትን ኣብ ፍጻመታት እቲ መንግስቲ ኣብ ውሳኔታቱን ውጽኢታውነቱን ቁልጡፍ ምእንቲ ክኸውን ክዛረብን ክጸቅጥን ይግብኦ እዩ ኣብ ግዜ ቅልውላውን እንተኾነ ዲሞክራሲያዊ ስርዓት እንተኾይኑ ነገራት ኣብ ብምውህሃድ ብዝሓሸ ክሰርሕ ዝቐለለ እዩ ሰብኣዊ ጭቆናን ራዕድን ዝመለለይኦም ብዙሓት ዲሞክራሲያውያን ስርዓት ኣለዉ ኣብ ዲክታቶራውያን ስርዓት ዜጋታት ብሰንኪ ርእይቶኦም ወይ እውን ብሄራዊ መበቆሎም ኣብ ማሕዩር መዳጎኒ ማእከላት ክበልዩን ብኩናት ወሮኪናትን ምብትታን ስድራ ቤቶም የጋጥሙ ታሪክ ከም ዝሕብሮ እቲ ዝሓሸ ናጽነት ውልቀ ሰባት መሰል ደቂ ሰባት ዘውሕስ ስርዓት ምሕደራ ዲሞክራሲያዊ ስርዓት ምሕደራ እዩ ሙሉእ ብምሉእ እኳ እንተዘይኮነ ምስቶም ካልኦት ኣወዳዲርካ ግን ኣብ ቀዳማይ ደረጃ ክስራዕ ይከኣል ደቂ ሰባት ኣብ ዝተፈላለዩ ክፋላት ዓለም ዝርከቡ ሕድሕዳዊ ርክባት ክምስርቱ እንከለውን ኣብ ሕድሕዳዊ ምልውዋጥ ንግዲ ክጽመዱ እንከለውን ሰላምን ዲሞክራሲን ይጥጥዕ ዕቤት ብልጽግና ከዓ የውሕስ ክቡራት ተኸታተልትና መደብ ሄለን ታይምስ እንሆ በዚህ ደቕረብናልኩም ሓጢር ሌላ ምስ ዲሞክራሲ ዝብል ተማሂርኩምን ተዘናጊዕኩምን ክትኮኑ ትምኒትና እዩ ኣብዚ መደብ ርእይቶ ወይ ከዓ ሃናጽ ነቐፌታ ምዝህልወኩም ኣብ ቦታ ኮመንት ኣስፍሩና ንምትባዕ ከዓ ሼር ላይክ ሰብስክራይብ ብምግባር ኣይትረስዑና እንዳበልና ኣብ ቀጻሊ ብኻልእ ትሕዝቶ ክሳብ ንረኸብ ሰሰናዩ